ሰላም ኣሕዋት፣ እንታይ ኢና ንሰምዕ ዘለና? ማዕበል ክፍላይ ናብ ብርጌድ ንሓመዱ ተጸንቢሩ እናተባህለ እዩ። ብዛዕባ እዚ ገለ ክንብል ኢና። ወናኒ ዓብዪ ሚድያ ኣለና ዋልታ ሃገር ማዕበል ክፍላይ ናብ ምንቅስቓስ ማዕበል ቃልሲ ብርጌድ ንሓመዱ ንምጽንባር ደብዳቤ ከም ዝጸሓፈን ብኣንደበቱ እውን ንኣባላት ብርጌድ ንሓመዱ ዝተዛረቦ ንእሽተይ መልእኽቲ ኣሎ፣ ንሱ እውን ክንሪኦ ኢና። ህዝብኹም ኣማእኺልኩም ህዝብኹም ዝፈትዎ ስራሕ እንድሕር ተሰሪሕኹም ኮርስ ኩሉ ሰብ ክስዕበኩም እዩ። መዓዝ እዚ ጥራይ ክቡራት ተኸታተልቲ፣ ኣብ መርዓ ዝግበር ዘሎ ጉድ እውን እናቐጸለ እዩ። ብዛዕባ እዚ እውን ገለ ክንብል ኢና። እዚኣቶም እውን ካልኦትን እናረኣና ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው እዚ ላይክ እናገበርና ንጀምሮ። ንቐጽል። ሰቐጥ ኣውረድ ሮማ። እሞ እስኪ ሕዚ ከም መፈለሚ ምድላውና ክኾነና፣ መቸም ኣብ መርዓ ብዙሓት ዓይነት ጽቡቓት ነገራት ንርኢ ኢና። ብኣንጻሩ ግን ኣብዚ ሰዓት እዚ እስኪ ረኣይዎ እዚ ቪድዮ እሞ ኣብ መጨረሻ ከኣ ገለ ርእይቶና ክነቕምጥ ኢና ክቡራት ተኸታተልቲ። ኣሕዋት፣ እሞ ከምቲ ትርእይዎ ዘለኹም ናይ ሎምስ ጉድ እዩ ዘብል። እዚ ነገር እዚ ኣብ መርዓ ዝፍጸም ዘሎ እዩ። ኣብ ናይ ሎም መርዓታት በቲ ልክዕ በቲ ናይ ጽቡቕ ልክዕ ብኡ ናቱ ልክዕ ከኣ ተጻራሪ ዝኾነ ብጣዕሚ ሕማቕ ዝኾነ ልምዲ እናተለመደ እዩ ዝርከብ ኣብዚ ሰዓት እዚ። ኣብ መርዓ እቶም ኣዕሩኽቲ ክልቲኦም ጽምዲ ጽምዲ ኮይኖም ንኽሰዓዓሙ፣ እሞ ከኣ እቲ ብጣዕሚ ዘሕፍር ነገር ከንፈር ንከንፈር ክሰዓዓሙ እዩ ዝግበር ዘሎ። እዚ ነገር እዚ ኩላትና ርእይቶና ክንህበሉ ይግባእ። ርእይቶ ብቻ ዘይኮነ ኩላትና ክንኩንኖ ዝግባእ ተግባር እዩ። እዚ ናይ ምንታይ ባህሊ ከም ዝኾነ እውን ኣይፍለጥን። ክቡራት ተኸታተልቲ፣ እዚ ነገር እዚ ናብ ምድርና ናብ ባህልና እናመጸ ክሕወስ ኣይንፍቀደሉ ክብለኩም ይደሊ። እስኪ ንቐጽል። ሕዚ እውን መገረሚ ዝኾኑ ፎቶታት ኣለዉ። ኣብዚ ኣሎ ሓደ ሓውና ኣብ ሆስፒታል ዘጋጠሞ ነገር ብፎቶ እስኪ ረኣዩለይ ኢሉ ዘርጊሕልና ኣሎ እሞ እስኪ ንረኣዮ። ኣሕዋት፣ እሞ ከም ትርእይዎ ዘለኹም እዚ ሓውና ረኣዩለይ በሉ ኢሉ ዝዘርግሖ ፎቶ እዩ። ኣብ ሆስፒታል ከይዱ ኣብ መቐመጭኡ ስሪንጋ ብመርፍእ ክውጋእ ከሎ ምስቲ ዶክተር ማለት እዩ፣ ምስታ ዶክተር ማለት እዩ። ንሱ ዘርኢ ምስሊ እዩ ጠቂዑ ዘሎ። ብዛዕባ እዚ ድማ ብዙሓት ተኸታተልቲ ሶሻል ሚድያ ብዙሕ ናይ ባዕሎም ርእይቶ እናሃብሉ ይርከቡ። እዚ እውን ብጣዕሚ መዘራረቢ እዩ ዘሎ ክቡራት ተኸታተልቲ ማለት እዩ። እስኪ ንቐጽል። ሕዚ ኸኣ ጫማ፣ ብዛዕባ ጫማ ምስቲ ክረምቲ ምእታው ገለ መለ ይመስለኒ። ኣይ ቲንክ ዝናብ ገለ ወቒዕዎ ይመስለኒ። ናብ ማዕጠና ዝተኣዘዞ ጫማ ኣሎ ይመስለኒ። እስኪ ንረኣዮ ካብዚ ቪድዮ እሞ ናይ ባዕልኹም ርእይቶኹም ተቐምጡ ኢኹም። Aujourd'hui aussi, c'est un autre jour. Le monde part en couille. Non, c'est-à-dire, j'ai du mal à imaginer. ኣሕዋት፣ እሞ ከም ትርእይዎ ዘለኹም መቸም ምስቲ ክረምቲ ምዃኑ ዝናብ ይወቕዓካ፣ ገለ ይወቕዓካ፣ ጭቃ ትጽየቕ ገለ እዩ እሞ እቲ ጫማ ኸኣ ያው ኣዊሉ ይመስለኒ፣ ዝናብ ስለ ዝሃረሞ ይመስለኒ። ንዕኡ እዩ ድማ እዚ ሓውና ትርእይዎ ዘለኹም ናብ ማዕጠና ወይ ከዓ ናብ ጡሽ፣ ባህላዊ ጡሽ ገረ ወሲድዎ ዘሎ ማለት እዩ። እሞ ኩላትና እዚ ነገር እዚ ንጠቐመሉ ክብለኩም ይደሊ። ብፍላይ ድማ ኣንቱም በቃ ብቻ ንጠቐመሉ። ብዙሕ ሕማቕ ነገር ከይተዛረብኩ ወይ ከዓ ንኻሊእ ታች ዝገብር ነገር ከይተዛረብኩ፣ እዛ ጫማ ምዕጣን ትበሃል ነገር ብጣዕሚ ውፅኢታዊትን ዝተፈተነትን ስለ ዝኾነት ኩላትና ጫማና ንዓጠና ንውፃእ። ብፍላይ ከዓ ናብቲ ጥራይ እግርኻ ዝእቶ ገዛውቲ ክንከይድ ከለና ኩላትና ተዘጋጂና ጫማና ዓጢና ገለ እግርና ዓጢና ገለ ክንከይድ ኣለና ክብለኩም ይደሊ ክቡራት ተኸታተልቲ። እዚኣ እንዳሕናኹምን እስኪ ንቐጽል። ሕዚ ኸዓ ሓደ ሓውና ሲስተር ቆልዓ ሒዝካለይ ጽናሕ ምስ በለትካ ኢሉ ዝሰርሖ ዘሎ ቪድዮ እስኪ ረኣዮ። ጽቡቕ። እንደገና ድምፂ ቺካ ውሽጢ ከውፃእ እዩ ናይ ሰትካ ሙሉ። ሓሪፍ። እንደገና ምስ ከዘት ውሽጢ ከነውዚ ኢልካ እንደገና። ደስ። ሰምዑ ኣለኹም ዲኹም? ሰብና መቸም ኣይጠዓየን ንብል እኮ ብምኽንያት እኮ እዩ። ነንዚኦምን ወዲ ከምዚኦምን እናረኣናስ ከመይ ገይርና እዚ ህዝቢ እዚ ሲ ጥዑይ ኣሎ ክንብል ኣቱም ሰባት። ብቻ ሪኢኹም ኣለኹም ካብዚ ቪድዮ መቸም ንዓኹም ንምርዳእ ኣይግምተኩምን። ያው ትርእይዎ ኣለኹም። እዚ ቆልዓ እዚ ቆልዓ ሒዝካለይ ጽናሕ ተባሂሉ እዩ። ነዚ ቆልዓ እዚ ኣዕበል እናበለ ውሽጥኻ ዘሎ ውፃኢ እናበለ መቸም በቃ ማሕበረሰብናስ የለን በቃ ተጎዲኡ። ሳይኮሎጂካል ሲ መድሓኒት የድልየሉ፣ ሳይካትሪስት የድልየሉ ነዚ ህዝቢ እዚ። ኣቱም ሰባት እንተኽኢልና ኩላትና ነዚ ህዝቢ እዚ ንሓግዞ፣ ነምህሮ። ነቲ ሓደ ሓይና ከም ዝበልዓ፣ ከምዚ ቆልዓ፣ ከምዚ ትርእይዎ ዘለኹም ዝበሉ ኸዓ ኩላትና ንሓግዞም ክብለኩም ይደሊ። እስኪ ንቐጽል። ሕዚ ኸዓ ጣጢተይ ዝብሎ መልእኽቲ ኣለዎ። እስኪ ጣጢተይ፣ ህይወተይ፣ ጣጢተይ፣ ዓለመይ፣ ጠጥዕሙ። ንዓኹም በብሓደ ክንምህረኩም ኢና። በብሓደ። ስቴፕ ባይ በብሓደ ክንምህረኩም ኢና። በብሓደ። ሓቅኹም እዮም በቲ ሓደ ወገን ደኣ። እንታይ ዘይገበርኩም? ABCD፣ ABCD ዘይትፈልጡ እንዲኹም ወፂኹም ካብ ዓዶም። በቡ፣ በቡ ዘይትፈልጡ ሰባት እኒኦም። በቡ ከይተምሃርኩም ዝወፃእኹም እኒኦም። ምኩሕ ኤርትራዊ ሓወይ፣ thank you so much brother። ወደደይ መዓረይ። ኩሉ ኣዚ ማለት እያ፣ ፅቡቅ ጌርና። ክእትወጠኩም እየ። ለዝበልኩም፣ ከምኣ ጌርካ ትፅሕፍ። ጣጢተይ፣ ናተይ፣ ጣጢተይ፣ ህይወተይ። ከምዚኣ እናበልካ በብሓደ። ሕማቅ ፅሕፈት ትገድፎ። ኣይኮነ ኢድካ ክሰብረካ። ኢድካ ኣቑሪ ከብለካ። ኢድካ ኣቑሪ። ኣይቀርበንን እዛ ኢደይ። እንታይ ኢለ? ንዓኻ ዘቑርየካ። ኢድካ ኦሮሞ ዳ ትብለ ዘሊኻ? ወዲ ፋራ። ኢድካ ዘቑርየካ ንዓኻ። ኢድካ ኣቑሪ እየ ዘብለካ። እታ ፅሒፋ ዘላ ህርእየካ ኣለኹ። ኖ፣ ያ፣ ኖ ኣይኮነን። እዋ ኣብረተ ክወርድ ኣለዎ። ኖ ኣይኮነን። ሕማቅ ፅሕፈት ክተርፍ ኣለዎ ካብዚ ሓበሻ። ጣጣ ዲኻ? ያ ማን። ኣሕዋት፣ ከም ትሪእዎ ዘለኹም ጣጣ መዓንዱ ኣብ ትምህርቲ ቤት እዩ እኳ መሲሉ ነይሩ። ኣነስ መጀመርያ እዚ ኩሉ እዚ ነገር እዚ በትሪ ሒዙ ከምህር ከሎስ ከምዚ ናይ ቀደም መምሃራና ገለ እየ ኣስታዊሰ። ቀደም መምሃራና በትሪ ሒዞም ገለ ይምህሩና ነይሮም እሞ ተረቢሽና ከዓ ብኡ ገይሮም ሸጥ የብሉና ነይሮም። ሕዚ ግን ጣጣ መዓንዱ ከም ትሪእዎ ዘለኹም ኣብ ክላስ ናይ ቲክቶክ ላይቭ እዩ እዚ ኩሉ ሰብ ዘምህር ዘሎ። ኣነ ጣጢተይ መዓረይ ገለ ገለ ከምህረኩም እየ ይብል ኣሎ እሞ ኩላትካ ኣይተምሃርካን ኣነ ከምህረካ እየ ሕዚ ይብለና ኣሎ ጣጣ መዓንዱ ማለት እዩ። እስኪ ንቐፅል ናብ ናቱ ትምህርቲ ቤት እናኸድና ንምሃር ክብለኩም ይደሊ። እስኪ ዝምሃር ነገር ተሃልይዎ ማለት እዩ። እስኪ ንቐፅል። ሕዚ ከዓ ናይ ጣጣ መዓንዱ ኣብ መጋግባ ብጣዕሚ ዝገርም፣ ብጣዕሚ በቃ ፍልይ ዝበለ ኣቀራርባ ምግብን ኣበላልዓን እዩ ዘለዎ። እስኪ ከርእየኩም። ኣሕዋት፣ እዚ ነገር እዚ ስሙ እንታይ ኣየምህረን ኢልኩም ትሓስቡ? ኣነ ግን ከምህረኩም ኢለ የምፅኦ እዚ ነገር እዚ። ናይ ጣጣ መዓንዱ ኣበላልዓ፣ ኣቀራርባ ምግቢ ብጣዕሚ እዩ ዝገርም። ብዙሕ ዓይነት ንጥረ ነገራት ካብቲ ጥረ ቆፅሊ ይረኽቦ ከም ዘሎ ስለ ተኣምኑ ማለት እዩ። ካብቲ ጥረ ቆፅሊ ትርእይዎ ዘለኹም ሓዊ ዘይበቕዖ፣ ገለ ዘይበሎ፣ ምንም ጨው፣ በርበረ ገለ ዘይተገበሮ ብጋኑ ብድውሉ እናሃለወ ምብላዕ፣ በቃ፣ እዚ ነገር እዚ ኒውትሪየንት የረክብ እዩ። ንነብስኻ ንጥረ ነገራት ክትረክብ እዩ ዝገብራ። እሞ ኩላትና ንጠቐመሉ ክቡራት ተኸታተልቲ። እስኪ ንቐፅል። ሕዚ ከዓ ሓንቲ ሓፍትና ትብሎ ነገር ኣለዋ፣ ንስማዓያ። ኸዛ ኣነ ጭንቕ ኢሉኒ ነይሩሲ ሓዳር ምናምን ሓሲበ ነይረ እና፣ እዚ ሽንኩርቲ ገዛ ክራይ ምናምን ባዕሉ ብእግሩ መፅኡ እዩ። ግን እንታይ ጭንቕ ኢሉኒ እኒኦማ። ብእግሩ? እዋ። ፀጉሪ የብለይ፣ ሁማን ሄር ገዚእ እዩ። ቁመት የብለይ፣ ቋዕቆጥ ገዚእ እዩ። ቋዕቆጥ። ፅፍሪ የብለይ፣ ፕላስቲክ ፅፍሪ ቀለም ገለ ክገዝእ እዩ። መልክዕ የብለይ፣ ሜክኣፕ፣ ኩሕሊ ምስቲክ፣ ልፕስቲክ፣ ምናስቲክ ክገዝእ እዩ። እና እንታይ ኢና እማ ሒዝናዮ ንኣቲ? እንድዒ፣ ምስኣ ትጨንቀና ዘላ። እና ጥዒንጥር የብለይ፣ ስፖንጅ ገዝእ እዩ። ኣሕዋት፣ እንታይ ማለት እያ ጥዒንጢር ማለት? ጥዒንጢር ማለት ትርጉማ ዝፈልጣ ሰብ ተሃልዩ፣ ፕሊስ ኣብ ኮሜንት ሴክሽን ኣቕሙጥለይ። ጥዒንጢር ለየብሉን ክገዝኡ እያ ትብለና ዘላ እዛ ሓፍትና፣ እንታይ ማለት ከም ዝኾነ ኣይተረደእንን። ናይ ጥዒንጢር ትርጉም ዝፈልጥ ሰብ ተሃልዩ ግን ኣብ ኮሜንት ሴክሽን የቕምጠለይ ክብለኩም ይደሊ ክቡራት ተኸታተልቲ። እስኪ ንቐፅል። ሕዚ ከዓ ኣብዚ እኒኣ ሓንቲ ሓፍትና፣ ሓንቲ ለባም ዝኾነት ሓፍትና ተረኺባ ኣላ፣ ነወዳት ትመክር ማለት እዩ። እስኪ ንቐፅል ንስማዓያ። ደቂ ተባዕትዮ ኣሕዋተይ፣ ኣነስ ሓደ ሓደ እኖ ኣጓላት ብጣዕሚ እንድየን ግርም ኢላኒ። እሺ። ቅርሺ ለይብሉ ወዲ፣ መኪና ለይብሉ ወዲ ይጋምጠል ክብላ ተለዋስ ብጣዕሚ እዩ ዝገርመና። ንሕናስ ገሪሙና። ንስኻትኩም ለ ወይም መኪና ሒዝኩም ወይም ገዛ ገዚእኹም ወይም ዝኾነ ስራሕ፣ ሓሪፍ ስራሕ ከፊትኩም ክሪኣኹም ተለዋ ሃይ ትለናኹም ሃህ በሊ ይበልወን። እሺ። ኣሕዋት፣ ትሰምዕዋ ኣለኹም ዲኹም እዛ ሓፍትና? እተን ሕዚ መኪና ዘይብልኩም፣ ቅርሺ ዘይብልኩም ተገልበጡ ዝብላኹም ዘለዋሲ፣ ንስኻትኩም ዝኾነ ነገር ድሕሪ ዝተወሰነ ግዜ ሃይ ክብላኹም ከለዋ ተገልበጥ በልወን። ሃህ በሊ በልወን እያ ትብለና ዘላ። እዛ ምኽሪ እዚኣ ናብ ወዳት እያ። ባዕለን እተን ኣሕዋትና፣ እተን ለባማት ኣሕዋትና ይመኽራኹም ኣለዋ እሞ ስምዕወን፣ ተቐበልወን ቤተሰብ። እስኪ ንቐፅል። ሕዚ ከዓ ናብቲ ናይ ሎማዓንቲ ብጣዕሚ ዓብዪ ዜናና ዘሎ፣ ያው ማዕበል ክፍላይ ናብ ብርጌድ ንሓመዱ ተፀንቢሩ እናተባህለ እዩ ደብዳቤ ፅሒፉ። ከምኡ ድማ ምስቶም ዓበይቲ መራሕቲ ዝበሃሉ ናይ ብርጌድ ንሓመዱ፣ ምንቅስቃስ ብርጌድ ንሓመዱ እናተዛተየ እዩ ዝርከብ ገለ ዝብል ዜና ብጣዕሚ መዘራረቢ እዩ ዘሎ ሶሻል ሚድያ። እሞ እስኪ ናብኡ ከሕልፈኩም። ሰበር ዜና። ወናኒ ዓብዪ ሚድያ ኣለና ዋልታ ሃገር ማዕበል ክፍላይ ናብ ምንቅስቃስ ማዕበል ቃልሲ ብርጌድ ንሓመዱ ንምፅንባር ናብ ኣመራርሓ ምንቅስቃስ ብርጌድ ንሓመዱ ደብዳቤ ከም ዝፀሓፈን ምስቶም መራሕቲ እቲ ምንቅስቃስ ድማ ይዛተ ከም ዘሎን እሙናት ፍልፍላትና ኣነፂሮም። ከም ዝፍለጥ ማዕበል ክፍላይ ጽምዶ ብምቅዋም ኣይቅበልን ብምባልን እቲ ጽምዶ ኣንጻር ህዝቢ ኤርትራ እዩ ብምባል ተሪር ተቃውሞ ከም ዝገለጸን በዚ ምኽንያት ድማ ኣብ ስድርኡ ዘይግመት ግህሰትን በደልን ከም ዝበጽሖን ጸሓይ ዝወቕዖ ሓቂ እዩ። ኣሕዋት፣ እሞ ከም ትሰምዖ ዘለኹም ብጣዕሚ ዝገርም እዩ። መቸም እዚ ነገር እዚ ሓቂ ኮይኑ ተረኺብናዮ ብጣዕሚ ዝገርምን ዘይተጸበናዮን ዓይነት ነገር እዩ። ማዕበል ክፍላይ ናብ ብርጌድ ንሓመዱ ደብዳቤ ጽሒፉ፣ ከምኡ ድማ ምስቶም መራሕቲ ናይቲ ምንቅስቓስ ምርድዳእ ይገብር ከም ዘሎን ተዛትዩ ከም ዘሎን እዩ እናተነገረ ዝርከብ። እዚ ብጣዕሚ መዘራረቢ ዘሎ እዩ ኣብ ሶሻል ሚድያ ማለት እዩ። ክቡራት ተኸታተልቲ፣ መጨረሽኡ ግን እንታይ ክኸውን ከም ዝኽእል ኩላትና ክንፈልጦ በቃ ኣብ ሃንቀውታ ኢና ዘለና ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ቅድሚ ሕዚ ኣብ ዝሓለፈ ፕሮግራሙ ብዛዕባ ብርጌድ ንሓመዱን መራሕቱ እንታይ ኢሉ ከም ዝነበረ እስኪ ከስምዐኩም። ጉዳይ ህዝብና እንድሕር ትገብሩ ትኾንኩም፣ ጉዳይ ሃገርና እንድሕር ዘገድሰኩም እንተኾይኑ፣ ብተግባር ህዝብኹም ኣማእኺልኩም፣ ህዝብኹም ዝፈትዎ ስራሕ እንድሕር ተሰሪሕኩም፣ ኦፍኮርስ ኩሉ ሰብ ክስዕበኩም እዩ፣ ኩሉ ሰብ ከዓ ክቀብለኩም እዩ። ስለዚ ፍሮም ናው ኦን እዚ ኣለና ዋልታ ሃገር፣ እዚ ሚድያ እዚ ድምፂ ህዝቡ ንሓቂ ሓቂ፣ ንሓሶት ከዓ ሓሶት እንዳበለ ዝኸይድ ሚድያ ምዃኑ ክትፈልጡ ይግባእ። ንማንም ለኽባጥ፣ ንማንም እንታይ ይበሃል ከነሳሲ ካብ ሕጂ ንሎ ኣይትሕሰብዎ እዮም። ኣይትሕሰብዎ ኢኹም። ሕጂ ደጋፊ ዲኻ ተቃዋሚ ንዝብል ሕቶ ኣውፅኢለ ማለት እዩ። ስምዑ፣ መቸም ከምዚ ሓደ በሃም ተደይ ኮይኑ ወላዲኡ ኣፀጊዖም ከምዚ በል ኢሉ ደፈራርሕ። ኣነ ንከምዚ ዓይነት ነገር እብለኩም ኣለኹ፣ ክትቆብፁ ንገሊኹም ከምዚ ዓይነት ነገር ንኸይፍጠር እንደገና ክቃለስ እዩ። መንግስቲ እዛ ገይርዋ ዘሎ ኣብ ልዕሊ ወለደይን ኣብ ልዕሊ ካልእን ብወግዒ ይቕሬታ ክሓትት ኣለኹ። ብወግዒ ኣለኩም ዘለኹ። እንድሕር እዚኣ ተለይፈፂሞማ በቶም መሓውራቱ ገይሩ ብወግዒ ይቕሬታ ክሓትት ኣለዎ። ተለይኮነ ሎም መዓልቲ ኣብ ስድራይ ወሪዱ ኣሎ፣ ኣብ ካልእ ስድራ ክወርድ ኣይደልን። ተቃቢፅና ኢና፣ ተባቲኽና ኢና። ከምዚ ዓይነት እብለኩም ኣለኹ። ከምዚ ዓይነት ግዕዝይና ብልሽውና ዘለዎ መንግስቲ ኣነ ክድግፎ ኣይደልን። ኣሕዋት፣ ትሰምዑ ኣለኹም ዲኹም ማዕበል ክፍላይ ዝብሎ ዘሎ? ኣቱም ብርጌድ ንሓመዱ እውን ኣብ ህዝብኹም መሰረት ጌርኩም ተሰሪሕኩም ኩሉ ሰብ ክስዕበኩም እዩ ዝብሎም ዘሎ። ነዚ ህዝቢ እዚ፣ ነዚ መንግስቲ እዚ፣ ነዚ ግዕዝይና ዘለዎ መንግስቲ ክድግፍ ግን ኣይክእልን እየ። ዓሻ ተኾይነ፣ በሃም ተኾይነ ጥራይ ነዚ ክድግፎ እዩ ዝብለና ዘሎ እሞ፣ ሕዚ እውን ከምቲ ዝውረ ዘሎ ኣብ ሶሻል ሚድያ ዝዘዋወር ዘሎ ግን ንብርጌድ ንሓመዱ ሕዚ እውን ይረዳዳእ ከም ዘሎን ደብዳቤ ጽሒፉ ኣእትዩ ከም ዘሎን እናተነገረ ዝርከብ ማለት እዩ። ሕዚ ማለት እዩ። እስኪ ደሓን ተጋሩ ንማዕበል እንታይ ከም ዝበልዎ ከዓ እስኪ ከስምዓኩም። ማዕበል ናይና እዩ። ኣነ እኮ ወቓሕ ይብለኒ ነይሩ። ካብ ልበይ ዝጸልዮ እየ ይፈልጥ። ማዕበል ሲ ዝኾነ ዘርኡስ ናይ ተጋሩ ዘርእስ እኒአዎ ይብል ነይረ እየ። ስለዚ ኣሕዋት ማዕበል ናይና እዩ። ኣነ እውን ኣብ ጎኒ ሓወይ ኣለኹ። ኣብ ጎኒ ማዕበል ኣለኹ። ማዕበል ሓወይ ከመይ ኣለኻ? ከመይ ኣሎ ናብራ? ብስንኪ እዚ ኣብ ከምዚ ደረጃ እዩ ወዲቑ ዘሎ። ስለዚ ብጣዕሚ ዝገርም፣ ብጣዕሚ ዝገርም። ማጊሾ ሓውና እውን ከም ትሰምዖ ዘለኹም ማጊ እዚ ማዕበል ሓውና ከም ዝኾነ፣ ትግራዋይ ከም ዝኾነ፣ ምሳና ከም ዝኾነስ ውሽጠይ ይነግረኒ ነይሩ እዩ። ጸሊኤዮ እውን ኣይፈልጥን። ምኽንያቱ ሓወይ ስለ ዝኾነ እዩ። ገለ እዩ ዝብለና ዘሎ ማለት እዩ። ክቡራት ተኸታተልቲ፣ እሞ ኣነን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመቸኩም ከዓ ሳብስክራይብና ላይክና ገበርኩም ኣበረታትዑኒ ክብለኩም ይደሊ። ሰላም።